ሻሎም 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 ቤተሰብ እግዚአብሔር አምላክ ቅዱሳን ሐውኹም ሰላሃዲኔ እዝ በለጸ ቃል እዝ በለጸ ማዓልቲ ሎም ድማ ነዝ ማዓልቲ ዝኾነ ህይወት ቃል ሓቢርና ክንካፈሊና ሎም ንካፈሎ ቃል ኩሉም ብኹሉን ልሙድ ህይወት ዝብል እዩ። ኣብ ኩሉም ብኹሉን ልሙድ ህይወት ኣብ ኩሉም ብኹሉን ልሙድ ህይወት እንታይ ማለት እየ? ኣብ ኩሉም ብኹሉን ልሙድ ህይወት ከርእየኩም እየ። መጽሓፍ ቅዱስ ፊልጵ ምዕራፍ 4 ከምዚ ይብል ጥቕስ 11 አነስ በተዘሎኒ አክለን መባል ተማሂረ እሞ ሲኢነስ ለዝኾንኩ አይኮንኩን እዚ ዝብል ዘለኹ ትሕት መባል ፈልጥ ሕልፍን ትርፍን ፈልጤ ጽጋብን ጥሜትን ምስትርፉ ምህላውን ስእነትን ኣብ ኩሉን ብኩሉን ልሙዴ ሪኹም ኣብ ኩሉን ብኩሉን ልሙዴ በቲ ሓይሊ ዝህበኒ ክርስቶስ ንኩሉ እኽእሎ እየ። ዝገርም ነገር እዩ። ሃዋርያ ጳውሎስ ኣብ ኩሉን ብኩሉን ልሙዴ ዝብሎም ዘሎ ንምንታይ እንድሕር ኢልኩምኒ ኣብ ኩሉ ዓይነት ህይወት ስዒርካ ምውፃእ ዝተላሚደ እዩ ዝብሎም ዘሎ። ኣብ ኩሉን ብኩሉን ልሙዴ ዝብሎም ዘሎ ኣብ ትሕት ዝበለ ነገር ስዒሩ ምውፃእ ይፈልጥ እዩ፣ ኣብ ልዕል ዝበለ ነገር ስዒሩ ምውፃእ ይፈልጥ እዩ። ምክንያቱ ኣብ ኩሉን ብኩሉን ሃዋርያ ጳውሎስ ናይ ምስዓር ጎደና ተማሂሩ እዩ። እዚ ነገር እዚ ተላሚዱ እዩ። እዚ ምስጢር እዚ ረኺብዎ እዩ። ስለዚ ንሃዋርያ ጳውሎስ ኣብ ስእነት ተእቲኹሞ ጸብለሊ ይወፅእ፣ ኣብ ጸበባ እንተእቲኹሞ ስዒሪ ይወፅእ፣ ኣብ ደሓን ተእቲኹሞ ስዒሪ ይወፅእ። ኣብ ኩሉን ብኩሉን ሃዋርያ ጳውሎስ ልሙድ ኢሉ ከምዚ ዓይነት ህይወት ብጣዕሚ ደስ ዘብል ህይወት እዩ። ኣብ ዝኣተኻ ኣቲኻ ከይተጨነቕካ ሰዓር ኮንካ ትወፀሉ ዓይነት ህይወት። ምክንያቱ ኣብቲ ናይ እንግሊሽ ብግልፂ ገይሩ ይገሊፆ ነዚ ቃል እዚ ክዛረብ ከሎ ኣብ ኩሉን ብኩሉን ልሙድ ይኽብል ከሎ ኣነስ ኣብ ኩሉ ዓይነት ጉዳያት ኣትየ ስዒርካ ምውፃእ ተላሚደ እየ፣ ነዚ ነገር ሰልጢኖሉ እየ፣ እቲ ምስጢር ረኺበየ እየ ዝብል ዘሎ። ኣብ መጨረሻ ግን ነቲ ምስጢር ክገልፆ ከሎ እንታይ ኢሉ በቲ ዝበና ሓይሊ ኢሉ ብክርስቶስ ንኹሉ ይኽእል እየ ኢሉ ሃዋርያ ጳውሎስ ኣብ ኩላ ዓይነት ጎደና ብክርስቶስ በቲ ኣብ ክርስቶስ ዘሎ ምልኣት ስዒርካ ምውፃእ ብኡ ምምልላስ ብኡ ምንባር ተማሂር እዩ። ሃዋርያ ጳውሎስ ዘጋጥሞን ዝሪኦን ኩነታት ኣይሕዞን እዩ ነይሩ። ንምንታይ ቴልኩምኒ ብክርስቶስ ምጉያይ ኣብ ህይወት ተማሂር እዩ። ጉያ ሃዋርያ ጳውሎስ ብገዛ ርእሱ ዘይኮነ ብክርስቶስ እዩ ነይሩ። ስለዚ እዩ በቲ ብክርስቶስ ዝወሃቦ ሓይሊ ኣብ ኩሉን ብኩሉን መላኺ እዩ ነይሩ፣ ኣብ ኩሉን ብኩሉን ሰዓሪ እዩ ነይሩ፣ ኣብ ኩሉን ብኩሉን ኦቨርካም ይገብር ነይሩ። ዋይ ተተባሃለ ብክርስቶስ ኣብ ኩሉ ሰዓርቲ ስለ ዝኾና ኣሕዋት እዚ ዓይነት ህይወት እዩ ናይ ክርስትና ህይወት። ስለዚ እኳ እዩ ክርስትና ሓንሳብ ንላዕሊ ሓንሳብ ንታሕቲ ይኮነን። ኩነታትካ ከምዚ ሃዋርያ ጳውሎስ ክነግረና ድፀንሐ ክቀያየር ይኽእል እዩ። ናይ ስእነት ነገር ክትርኢ ትኽእል ትኸውን፣ ብዙሕ ነገራት ኣብ ዙርያካ ክጋጥመካ ክእል ይኸውን። ነገር ግን ነዚ ነገር እዚ ኦቨርካም ምግባር ድማ ናትካ ህይወት እዩ። ነዚ ነገር እዚ ስዒርካ ምሕላፍ ከዓ ናትካ ህይወት እዩ። ምክንያቱ እታ ናይ ዓለም ዘላ ህይወት እታ ኣብ ዓለም ዘላ ህይወት ጉዳይ ክቅየር ከሎ ሳ ትቅየር እያ። ናተይ ናትኩምን ህይወት ግን ነገር ደሓን ይኹን ነገር ደሓና ይኹን ኣብ ኩሉን ብኩሉን ሰዓርቲ ኢና፣ ኣብ ኩሉን ብኩሉን ገዛእቲ ኢና። ብዝሓለፍና ዓይነት ጉዳያት ሓሊፍናስ ኣይንተሓዝን ኢና። ብዝሓለፍክ ጉዳያት ሓሊፍክስ ደዋይ ትብልን ይኽ እቲ ጉዳይ ብምንታይ ተሓልፍለኺ ይኮነን። ነገር ግን ኣብ ኩሉን ብኩሉን ስለምትን ይኽ ሪኺ ነገራት ክገላበጥ ከሎ ኣይትግልበጥን ዲኺ፣ ነገር ክቅየር ከሎ ኣይትቅየርን ዲኺ፣ ነገር ክፀብብ ከሎ ኣይፀበክን ድዩ፣ ዓቕሊ ክዘፀብብ ነገራት ክፍጠር ከሎ ኣይትደሃልን ዲኺ። ኣብ ኩሉን ብኩሉን ሰዓሪት ኮን ክትወፅ ዲኺ። ትኽክለኛ ናይ ክርስትና ናብራ ጉዳይ ክቀየር ከሎ ከይተቀየርካ፣ ነገር ክቅየር ከሎ ከይተቀየርካ። ምክንያቱ ነቲ ንሪኦ ዘይኮነሲ ነቲ ዘይረአ ስለንኣምን ኣብ ኩሉን ብኩሉን ነቲ ዘይረአ ክብሪ እንዳረአና ብምልኣት ክንመላለስ ይከኣል እዩ። እትሪኦ ዘይምሉእ ክኸውን ይኽእል እዩ። ብእምነት ትርእ ሰብቲ ኾንካ ግን ኣብ ኩሉን ብኩሉን ብክርስቶስ ብምልኣት ምንባር ይከኣል እዩ። ሻሎም። ስለዚ ሎሚ ንጎይታ ናይ የሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቀበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ድተሰቕለ ዕዳ ሓጢኣተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞውታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጐይታ እዩ።
ኢየሱስ ክርስቶስ አምላኼ መድኃኒዬ እዩ። ካብዛ ሰዓት ንክርስቶስ ብምቅባለይ ሓድሽ ፍጥረት ውሉድ አምላኽ ኮይነለኹ። መንፈስ ቅዱስ ብሽም ኢየሱስ በእምነት ናውሽተይ ይቅበለካለኹ። አሜን። እዚኣ ጸሎት ጸሎኹም በጣም እንኳ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ይኹም። ሰድለይኩም ሓገዝ ክንለኸልኩም ኢና። ሻሎም።